ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እነሆ ዜና ዘቕርበልኩም ሚካኤል ሓድጉ። ብምኽንያት 3 ታሕሳስ ሃገራዊ መዓልቲ ስንኩላን ኣብ መዓስከር ደንደን ስፖርታዊ ንጥፈታት ተኻይዱ። እዚ ብምኽንያት ሃገራዊ መዓልቲ ስንኩላን ክካየድ ዝጸንሐ ዝተፈላለዩ ዓይነት ስፖርታዊ ግጥማት ስንኩላን ብቐዳም 30 ሕዳር 2019 ብዝተኻየዱ ጸወታታት ተፈጺሙ ኣሎ። በዚ መሰረት ኣብቲ ዕለት ካብ ዝተኻየዱ ናይ ኩዕሶ ሰኪዔት ግጥማት ኣቐዲመን ንደረጃ ካብ ዝገጠማ ጋንታታት ዓራግን ደንደንን ኣብ ዘካየዶ ተመጣጣኒ ጸወታ ዓራግ ኣብ ልዕሊ ደንደን 16 ብ14 ብምዕዋት ናይ ሳልሳይ ደረጃ ቦታ ከተውሕዝ እንከላ፣ ልዑል ግምት ካብ ዝተዋህቦ ፈንቅልን ሰላምን ኣብ ዘካየዶ ናይ ዋንጫ ግጥም ድማ ፈንቅል 21 ብ18 ብምዕዋታ ዕውቲ ናይቲ ዝተሰርዐ ውድድራት ኮይና። እዚ ከምዚ ኢሉ እንከሎ፣ ጎኒ ጎኒ እዚ ዝተሰርዐ ግጥማት ናይ ዊልቸር ማራቶንን ዝተፈላለዩ ዓይነታት ናይ ውሽጢ ገዛ ጸወታታትን ከም ዝተኻየዱ ኣብቲ ዕለት መፈጸምቶም ከም ዝረኸቡ ዝበጽሓና ሓበሬታ ኣፍሊጡ። ኣብ ከተማ ደቀምሓረ ዝካየድ ዘሎ ስፖርታዊ ውድድራት ሓይልታት ምክልኻል እዚ ማእከል ይቕጽል ኣሎ። ኣብ ኩዕሶ እግሪ ደቂ ኣንስትዮ ሂላልን መድሕንን 1 ብ1 ክፈላለያ እንከለዋ፣ ኣልጌንን መረብን ኣብ ዘካየዶ ጸወታ ከኣ መረብ ቅድም ድሕሪ ዕረፍቲ ብዝረኸበተን ሰለስተ ሸቶታት 3-0 ተዓዊታ። ኣብ ናይ ደቂ ተባዕትዮ ኣዳልን መረብን ተራኺበን፣ ክልቲኤን ጋንታታት ድማ ቅድም ድሕሪ ዕረፍቲ ብዘቑጸረአን ሸቶታት 2 ብ2 ተፈላልየን። ኣብ ካልኣይ ግጥም ብሪንጎን መድሕንን ኣብ ዘካየዶ ጸወታ ብሪንጎን ኣብ ቅድሚ ዕረፍቲ ብዘመዝገበታ ሸቶ 1-0 ተዓዊታ ወጺኣ። ኣብ ኩዕሶ መርበብ ደቂ ኣንስትዮ ኣብ መንጎ ኣልጌንን ኪሎማን ኣብ ዝተኻየደ ጸወታ ኪሎማ 2 ብ1 ክትረትዕ እንከላ፣ መድሕን ንመርሃዊ 2-0 ስዒራ። ኣብ ናይ ደቂ ተባዕትዮ ኣብ መንጎ ጋንታታት ደሚሕናን ሂላልን ዝተኻየደ ግጥም ደሚሕና 3 ብ2 ረቲዓ። ብዘይካዚ ኣልጌን ንመርሃዊ 3 ብ1 ተዓዊታትላ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።